أرست زينام استوديو إبيس ولايتا صدو تقاطات تفطرو تكل نمفلات لعول عد زفتر مخانو رسم محدار كل الدوبوب إثيوبيا طلعون كبدا قريصهم معلت بهر سباتن هزبتاتن صبوات تقاطات زتنا خرلون هنصت حجر منغستي سرت زنبرلون مخانو يقلت انتربرايز سرحت ماي ديزاينن قططرن كلل تግራይ تلمي بجت عامت 2017 بزلو عاقم نمعوات يسرح كم زلو قليصوم سلام طعنا هبلي زخوركم تملكتنا كمي تمسيود كساعات حد خوينو كم تلمود ماد زينا انا حزنا متنا زلنا زيناتات اندامراحكم سخم صنح انا ابراهيم فسايه سنه مكتتال بريزيدنت سايه اسقسلاسي مس حلفت سراح ميري جوي تزاتيوم بريزيدنت تايه مس مسراتن وانا كايد سراحن ميري جوي اثيوبيا سيستر زبيدر زودي اكاويت بورد ايته اسما شوا سيومن አባላት ቦርድን ተዛትየመሎም ኣብቲ ዘተ ሜሪጄይ ኣብ ህፃናት አረጋውያንን ደቂ ኣንስትዮን ኣብ ትምህርቲ ጥዕናን ዝተፈላለዩ ዓውድታት ስራሕትን ዝሰርሑ እወንታዊ ስራሕቲ ዝጠመተ ዘተ ከም ዝገበሩ ካብቲ ትካል ዝረኸብናይ ሓበሬታ የረድም አይተ ብናልፍ አንዱ ዓለም በዓል ሙሉ ስልጣን አምባሳደር ኮይኖም ተሸይሞም ነበር ሚኒስትር ሰላም አይተ ብናልፍ አንዱ ዓለም በዓል ሙሉ ስልጣን አምባሳደር ኮይኖም ከም ዝተሸሙ ተገሊጹሎም በጽሕፈት ፕሬዝዳንት ፌደሪ ንግልጋሎ ዜና ኢትዮጵያ ኣብዝላኾ መግለጺ ከም ዘፍለጦ አይተ ብናልፍ አንዱ ዓለም ካብ 23 ሕዳር 2017 ዓመተ ምህረት ጀሚሩ በዓል ሙሉ ስልጣን አምባሳደር ኮይኖም ተሸይሞም ኣለው ኣብ ክልል ትግራይ ኣብ ክልተ ማእኸላት ዕጥቂ ብምፍታሕ ስልጠና ተሃድሶ ዝወሰዱ 640 ነበር ዕጡቃት ናብ ማሕበረሰቦም ከም ዝተጸንበሩ ኮሚሽን ብሄራዊ ተሃድሶ ኣፍሊጦም እቶም ሰልጠንቲ ኣብ ማእኸላት መቐለን ዕዳጋ ሓሙስን ስልጠኖም ተኸታቲሎም ከም ዛዘሙን ናብ ማሕበረሰቦም ክጽንበሩ ከም ዝተገብረን ኣብቲ ኮሚሽን ዳይሬክተር ዲሞቢላይዜሽን ሌተናል ኮሎኔል ጎሳይ ጥላሁን ተዛሪቦም ኣብተን ማእከላት 1360 ነበር ዕጡቃት ኣብ ከይዲ ዲ ሞቢላይዜሽን ከም ዝርከቡ ብምግላጽ ኣብ ቀጻሊ ናብ ማሕበረሰቦም ከም ጽንበሩ ንግልጋሎት ዜና ኢትዮጵያ ገሊጾም እዮም ብመበገሲ መምርሒ ዲ ሞቢላይዜሽን እግሪ ምትካልን ብደቂ ኣንስትዮን ጉድኣት ኣካልን ቀዳምነት ተዋሂብዎ እናተሰርሐ ከም ዝኾነ እውን ኣብሪሆም جروب تيليكوم إثيوبيا جبتن سودانن بحبار مسرح تسمعمعن عب مونغو إثيو تيليكوم جبتي تيليكومن سودا تيلن استراتيجيكاوي محزنة هورايزن فايبر انشيتيف لومي علاو تغيروم جروب تيليكوم تنهاجرات أفريقيا مسكالا عالم لعول عقم بزلو فايبر كونكتيفيتي نمتسار زخل سمعنت محزنة هورايزن فايبر انشيتيف تفراري مملوم كابزي بتوساخي تي استراتيجيكاوي محزنت متسار ديجيتال مسارة المعات تزوبا زلوت عزيو زت عمامن زعززن كونكتيفيتي مفتار زخل العول عقم زلوو مسارة المعات فايبر اوبتيك وشت امارات بمزرقح ديجيتال ترانسفورميشن افريكا نبزل على بركين مسقار زخ اليو تبعيلو اللوم اتي انشيتيف اتيو تيليكوم جوبتي تيليكومن سودا تيلن حبراوي مسارة المعاتن فلطاتومن بمتقام اتامامنتو زترغاغص العول عقمي ويون ملتي تيرابيت زلو اماراص فايبر مسمر نخزرغاح زخل كم زخونه اتيو تيليكوم نفانا برودكاستينج كوربوريت اب زلاق حبريتا ارغاغيصيوم
ሆቴላት አዲስ አበባ ንጉባኤ መራሕቲ አፍሪካ አጋይሽ ንምቕባል ምድላው ይገብራ ከም ዘለዋ ተገሊጹሎም። ሆቴላት አዲስ አበባ ንጉባኤ መራሕቲ አፍሪካ አጋይሽ ንምቕባል ምድላው ይገብራ ከም ዘለዋ ማሕበረሰብ ዋና ሆቴል አዲስ አበባ ገሊጹሎም። ፕሬዚዳንት እቲ ማሕበር ወይዘሮ አስቴር ሰሎሞን እተን ሆቴላት ንተሳተፍቲ እቲ ጉባኤ ዝምጥን እንግዶት ምግባር ኣብ ዘኽእሉ ኩነታት ዘተ ከም ዝተገብረውን ተዛሪበን እየን። ብመሰረት እዚ እተን ሆቴላት ኢትዮጵያዊ ጨዋነት ዝተላበሰን ነዚ ዘበን ዝምጥንን ኣገልግሎት ንምሃብ ኣድላይ ምድላው ምግባር ጀሚረን ኣለዋ ኢለን። ደረጃኡ ዝሓለወን ብቴክኖሎጂ ዝተሓገዘን ኩለ መዳይ ኣገልግሎት ንምሃብ ይስራሕ ከም ዘለውን ገሊፀን። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። ስቱድዮ ኢቢሲ ወላይታ ሶዶ ጸጋታት ተፈጥሮ ትክልል ንምፍላጥ ልዑል ዕድል ዝፈጥር ምዃኑ ርእሰ ምሕዳር ክልል ደቡብ ኢትዮጵያ ጥላሁን ከበደ ገሊጾም። ብዘተኣማምን መልክዕ ተዛዚሙ ናብ ስራሕ ዝኣተወ እቲ ስቱድዮ ተረባሕነት ህዝቢ ንምርግጋጽ ልዑል ዓቕሚ ዝፈጥር ምዃኑ እውን እቶም ርእሰ ምምሕዳር ተዛሪቦም እዮም። ንጸብጻም ዓለም ይልፉ ድሃብ ያሲን ከም ስዕብ ክተቕርበ እያ። ኢቢሲ ናብ ትሕዝቶ ብዝብል ተወሳኺ መማረፂ ዝኾነ ስቱድዮ ወላይታ ብዝተማልአ መልክዕ ተዛዚሙ ናብ ስራሕ ኣትዩሎ። እቲ ስቱድዮ ሓድነት ህዝብታት ብምጥንኻርን ተሓቢኡ ዝጸንሐ ባህሊ ኣብ ምፍላጥ ዘለዎ እጃም ልዑል ምዃኑ ዝገለጹ ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደ ነቲ ክልል ተወሳኺ ዓቕሚ ዝፈጥር ኢሎም። እኛ ወደ ስቱዲዮ ነበር ከዚህ በፊት ለመሄድ የምናስበው። ቅድሚ ሕዚ ንሕና ናብ ስቱዲዮ ምኻድ ኢና ንሓስብ ነርና። ሕዚ ስቱዲዮ ናባና መጽየሎ حقኛን ተኣማንን መረዳእታን ህዝቢ ናብጽሕና ዓቕሚ ህዝቢ ክባቢልና ኣብ ውሽጢ ህዝቢ ዘሎ ባህሊ ሓድነት ክባቢልና ብሓቅውን ደቡብ ኢትዮጵያ ተምሳሌት ሰላም ምክኣል ብልጽግና ንኸውን ብተግባር ንምስራሕ ስቱድዮ ልዑል ዓቕሚ ብምዃኑ ክንጥቀመሉን ክንግልገለሉን ይግባእ። ኣመሓዳሪ ዞባ ወላይታ ሶዶ ጴጥሮስ ወልደ ማርያም ብወገኖም ኣብ ወላይታ ሶዶ ዝተኸፈተ ስቱድዮ ኢቢሲ ንዕብየትን ልምዓትን ትኽልል ዝለዓለ ፋይዳ ከም ዘለዎ እዮም ዝሓበሩ። ለህብረተሰቡ ቅርብ በመሆን ማህበራዊ ኃላፊነቱን በመወጣትና ተደራሽነትን በማስፋት ዓሚቕ ባህሊ ሃፍትን ጸጋን ክልልናን ዞባናን ብምፍላጥ ርክብ ህዝቢ ንምጥንኻርን ኢንቨስትመንት ንምስሓብን ዝህልዎ እጃም ልዑል ብምዃኑ እዚ ትካል ዘድልዮ ሓገዝ ኩሉ ንምድጋፍ ድልዋት ምዃንና ብሽም ምምሕዳር ዞባ ንምግላጽ ይደሊ። ኢቢሲ ንዝውግኖም ጭቡጣት ስራሕቲ ትሕዝቶ እቲ ዞባ ኾነ ትክልል ድጋፎም መጠናኺሮም ከም ዝቕጽሉ እዮም ዝሓበሩ። የዞናችንና የክልላችን እምቅ ባህል ሀብት እና ጸጋን በማስተዋወቅ ንማሕበረሰብ ቀረባ ብምዃን ማሕበረሰባዊ ሓላፍነት ብምውፃእን ተበጻሕነቱ ብምስፋሕ ቁጠባውን ፖለቲካውን ማሕበራውን ዛዕባታት ብምትንታን ዛዕባ ሰናይ ምምሕዳር ብምፍታሽ ህዝቢ መረዳእታ ምርካብ መሰሉ ንኽረጋገጽ ብዝበለጸ ምዕሩይ ኩነታት ይፈጥር። ለክልሉ ሰላም፣ ለክልሉ መቻቻል፣ ለክልሉ ብልጽግና ንሰላም ዕቤት እቲ ክልል እጃም ንምውፋይ ከም ሓደ ትካል ንኸገልግል ቃል ምእታውኩም ነዚ ሓደራ ሒዝኩም ንኽትቅጽሉ ሓደራ ብምባል እቲ ትካል ትካልና እዩ። ዝጎደለ እናመላእና ህዝቢ ክልልና ኩለ መዳያዊ ብልጽግና ተረጋጊጹ ሓድነትና ክቢሉ ንኹሉ ከሳኽዐልና ይምነይ። ኢቢሲ በብኸባቢኡ ዘለዉ ባህልታትን ሃፍትታትን ንኻልኦት ንምፍላጥ ልውውጥ ባህልን ምትእስሳር ህዝብታትን ኣብ ዘጠናኽሩ ስራሕቲ ጠመተ ሂቡ ንኽሰርሕ እውን ተሓቲቱ እዩ። መዓልቲ ብሔር ብሔረሰባትን ህዝብታትን ኢትዮጵያ ጽቡቓት ጸጋታት ዝጠናኸሩሉን ህንጸት ሃገረ መንግስቲ ሰረት ዝንበረሉን ምዃኑ ተገሊጹ። እዚ ዕውት ኣብ ምግባር ህዝቢ ዓብይ ሓላፍነት ከም ዘለዎ ቤት ምኽሪ ፌደሬሽን ኣፍሊጡሎም። ንጸብጻብ ይድነቃቸው ሰማው ኣባዲ ደመቀ ከም ስዕብ ቀርቦ እዩ።
ብሔር ብሔረሰባትን ህዝብታትን ኢትዮጵያ መግለጽ ሕብረ ብሔራዊ ሓድነት ምክብባርን ጸጋታት ምክያልን ምዃኖም ይግለጽ እዩ። እዚ በአግባቡ ብምጥቃም ሓድነት ብዝበለጸ ንምጥንኻር ዝተርፉ ስራሕትታት ምውጋን ከም ዘድሊ ይግለጽ። ብፍላይ ሓበራዊ ዝኾኑ ሃገራዊ ተረኻት ንሃገራዊ ምርድዳእ ምውዓል ከም ዘድሊ ምክትል አፈ ጉባኤ ቤት ምክሪ ፌዴሬሽን ዛህራ ኡመድ ገሊጸን። በልዩነት ውስጥ ያሉ አንድነቶችን ደግሞ የበለጠ ኣብ ፍልሊ ዘሎ ሓድነት ብዝበለጸ ብምጥንኻር ሓበራዊ ሓቅታትና ኣጉልሂና ብምውሳድ ሓበራዊ ተረኽ እንተፈጢርና ፍልልያትና መሰረት ሓድነትና ክኾኑ ይኽእል እዮም። ፍልልያት ኣብ ምጽባብ ጉድለት ከም ዘሎ ንዘልዕሉ ሰባት ኣብ ፍልሊ እናነበርና ሓድነትና ብዝበለጸ ንምጽናዕ ትኹረት ጌርና እናሰርሕና ኢና። መዓልቲ ብሔር ብሔረሰባትን ህዝብታትን ምኽባር ሓበራዊ ጸጋታት ምዕባይ ዕዙዝ ግደ ከም ዝህልዎ ኣብ ህንጸት ሃገራዊ መንግስቲ ድማ ሰረት ዘንብር ምዃኑ እተን ምክትል አፈ ጉባኤ ሓቢረን። የብሔር ብሔረሰቦች በዓል ዋና መከበርም ዓላማው ቀንዲ ዕላማ ምኽባር በዓል ብሔር ብሔረሰባትን ህዝብታትን ሕብረ ብሔራዊ ሓድነት ንምጽናዕ ከመ ምዃኑ መጠን ህዝብታትና ንባዕሎም ንኽፋለጡ ንኽደጋገፉ ዝገብርን ፍልልያትና ድማ ዘጸብብን እዩ። ሓበራዊ ሓቅታትና ኣጉልሂና ነውጸሉ በዓል እውን እዩ። ኣብዚ በዓል ሕብረ ብሔራዊ ሓድነት ካብ ምጥንኻር ብተወሳኺ ሓበራዊ ተረኻትና እውን ብኡ ልክዕ እናሃንጸሉ መድረኽ እዩ። ሎም ኢትዮጵያውያን ማዕረ ተረብሕቲ ዝገብሩ ተግባራት ብትኹረት ከም ዝስራሕ ተሓቢሩ። ዋናው የፌዴሬሽን ምክር ቤት የተመሰረተበት ዋና ዓላማው ቤት ምክሪ ፌዴሬሽን ዝተጠያሸሉ ቀንዲ ዕላማ ብሔር ብሔረሰባት ኢትዮጵያ ውክልና ንክህልዎምን ሕቶታቶም መልሲ ንክረኽቡን ተረባሕነቶም ንምርግጋጽን እዩ። ኣብ ቀጻሊ ኣብ ዝፍጸሙ ተግባራት ኣመራርሓን ህዝብን ሓላፍነቱ ክዋጻእ ከም ዝግባእ ተሓቢሩ። መዓልቲ ብሔር ብሔረሰባት ኢትዮጵያ ዜጋታት ካብቲ ዝረኸብዎ ኣፍልጦ መንነት ሓሊፉ ድልዱል ኢትዮጵያዊ ሓድነት እናጋሃድሉ ዝመፁ በዓል እዩ። ዜጋታት ንህንጸት ሃገረ መንግስቲ ሕብረ ብሔራዊ ሓድነቶም ዘሕድስሉ መድረኽ እውን እዩ። መበል 19 መዓልቲ ብሔር ብሔረሰባት ኢትዮጵያ ዝኽበረላ ከተማ ኣርባ ምንጭ ምድላዋታ እናጻፈፈት ትርከብ ተባሂሉሎ በሪዩ ብርሃነ ዝርዝር ኣለዎ። መበል 19 መዓልቲ ብሔር ብሔረሰባትን ህዝብታትን ኣብ ዝተፈላለያ ክልላት ብዝተፈላለዩ ምድላዋት እናተኸበረ ይርከብ። ካብ 1999 ዓመተ ምህረት ጀሚሩ በብዓመቱ እናተኸበረ ዝርከብ መዓልቲ ብሔር ብሔረሰባት ብሔራት ኢትዮጵያ ነናይ ባዕሎም ትውፊት ክብርታትን መግለጽታትን ብምሓዝ ነንሕድሕዶም ዝራኸብሉ መድረኽ እዩ። እዚ በዓል እዚ ብዝሃነት መለለያ ዝኾነት ኢትዮጵያ ሕብረ ብሔራዊ ሓድነት ኣረጋጊጻ ህዝባ ናብቲ ዝብህጎ ህንጸት ሃገረ መንግስቲ ንኽተሰልፍ እናተጓዓዘትሉ ዝመጸት መንገድን ዝኸደቶ ስጉምን ዘረጋግጽ እዩ። ኢትዮጵያ ብዝሃ ማንነት ያላት ሃገር ናት። ኢትዮጵያ ብዝሃ መንነት ዘለዋ ሃገር እያ። ስለዚ ኩሎም ብሔር ብሔረሰባት ብፍቓዶምን ብፍትወቶምን ብሓባር ዝነብሩላ ሃገር ንምህናጽ ህንጸት ሃገረ መንግስትና ንምጥንኻር ዓብዪ ትርጉም ዘለዎ እዩ። ኢትዮጵያ ናይ ሓባር ገዛና ምዃና ብምግንዛብ ሓደ ምስቲ ካሊእ ተሓጋጊዝና ሃይማኖታዊ ብሔረሰባውን ካሊእ ዘለና ኩሉ ብዝሃነት ሓሊና ተኸባቢርና ክንነብር ከም ዝግባእ ኣብ ግምት ዘእተወ በዓል እዩ። ወንድማማችነትን የሚያጠናክሩ ሁኔታዎች በየጊዜው መሻሻሎች እያሳዩና ሕውነት ዘጠናኽሩ መዳያት ካብ እዋን ናብ እዋን ምምሕያሽ እናረአዩን ኣብ መንጎ ህዝብታት ዘሎ ሕውነት እናጎልበተ መፅኡ እዩ። እዚ በዓል ንዝሓለፉ 18 ዓመታት ተኸቢሩ እዩ። በብእዋኑ ምምሕያሽ እናረአየ ይመጽእ ኣሎ። የብሔር ብሔረሰቦች በዓል በየዓመቱ መከበሩ ኣብ በዓል ብሔር ብሔረሰባት መንነት ዜጋታት ኣብ ኣደባባይ ግቡእ ጠመተን ዝግብኦ ቦታን ረኺቡ ብዘለዎ መግለፂ መንነት ደሚቖም ብሓበን ኣብ ኣደባባይ ምውጾም ኣፍልጦ መንነት ካብ ምርካቦም ሓሊፉ ኢትዮጵያውነት ሓበን ምዃኑ ዜጋታት ክግንዘቡ ዘኽእል እዩ። ካብ ዝሓሊፉ በብዓመቱ ነቲ በዓል ንምስንዳእ ዝሕረያ ክልላትን ከተማታትንን ኣብ ህንጸት መሰረተ ልምዓት ኣብ ግልጋሎት ኣብ ንግድን ካልኦት ዓውድታትን ዝለዓለ ምንቃሕ ሒዙለን ከም ዝመጽእ ኣብቶም ሕሉፋት በዓላት ዝተረጋገጸ ሓደ ከስቢ በዓል ብሔር ብሔረሰባት እዩ።
ክልላትን ከተማታትን ዘለውን ማሕበረ ቁጠባዊ ጸጋታት ንምልላይን ምስለን ንምህናጽን ዘበግሰን በዓል እውን እዩ ኣብ ከተማታት እቲ በዓል ንምኽባር ዘድልዩ መዕረፋ ጋይሽን ሆቴላትን ካልኦት መልክዓት ዘፈር ግልጋሎትን ንምምላእ ብውልቀ ሰብ ሃፍቲ ዝተሰነየ ንጡፍ ምንቅስቓስ ኢንቨስትመንት እናፈጠረ ዝመጸ በዓል እዩ ብብርኪ ሃገር መበል 19 መዓልቲ ብሔር ብሔረሰባትን ህዝብታትን ኣብ ክልል ደቡብ ከተማ ኣርባ ምንጭ ዝኽበር እንትኸውን ከተማ ኣርባ ምንጭ እውን ኣጋይሻ ንምቕባል ምድላዋታ እናጻፈፈት ትርከብ ልዩ ልዩ ንኡሳን ኮሚቴዎችን ለመገምገም ሞክረናል በዓል የሚካሄድባቸው ዝተፈላለያ ንኡሳን ኮሚቴታት ኣፈጻጽመአን ርኢና ኢና እቲ በዓል ዝጽምበለሉ ከባብታት ተዓዚብና ኢና ኣጋይሽ ዝዓርፉሎም ሆቴላት ርኢና ኣለና እቲ ማእኸል ባህሊ እውን ተመልኪትናዮ ኢና ዝተማልአ ምድላው እዩ ዘሎ ኢንተርፕራይዝ ስራሕቲ ማይ ዲዛይንን ቁፅፅርን ክልል ትግራይ ትልሚ በጀት ዓመት 2017 ብዘሎ ዓቕሚ ንምዕዋት ይሰርሕ ከም ዘሎ ገሊጾም ኣብ በጀት ዓመት 2016 ዓመተ ምህረት ብዝተፈላለዩ ምኽንያታት ዘይተዓወቱ ትልምታት ንምዕዋት እቲ ኢንተርፕራይዝ እናሰርሕ ምዃኑ እውን ሓቢሩሎም ምርሃ ሰላም መረሳ ጠለብ ማይ ብቐንዲ መበገሲኡ ብምግባር ዝተፈላለዩ ህንፀት ዝመሰረቶም ስራሕቲ ብዘላቕነት ረብሓ ክህቡ ቀንዲ ዋኒን ብምግባር ዕማማት የሳልጥ ኢንተርፕራይዝ ስራሕቲ ማይን ዲዛይንን ቁፅፅርን ክልል ትግራይ ጠለባት ንምምላእ ኣብ ዝንቀሳቐሰሉ ኸይዲ ኩናት ሰሜናዊ ክፋል ሃገርና ተኸሲቱ ዝነበሩ ጸገማት ዘይተፈትሑ ኩናት ወለድ ጸገማት ምድማሮም ዝገልጹ ፈጻሚ ስራሕቲ ማይን ዲዛይንን ቁፅፅርን ክልል ትግራይ ዶክተር ኢንጂነር ማሕር ገብረ ዮሐንስ ኣብ በጀት ዓመት 2016 ዓመተ ምህረት ዝተተለሙ ትልምታት ብምኽኒት ዝተሓላለኹ ዛዕባታት ብግቡእ ምዕዋት ከም ዘይተኻእለ ገሊጾም ኣብ በጀት ዓመት 2017 ዓመተ ምህረት ጠለባት ብግቡእ ንምምላእ ብዘሎ ዓቕሚ ዳታ ዓጻጸፍካ ይስራሕ ከም ዘሎ ይገልጹ ፕላንና መሰረትና ንኸይ ዘለና እንዲያም ኣብ ገለገለ እዩ ናቲ ዓጻጸፍና ንሰርሐሉ ስራሕቲ እዩ ዘሎ ምክንያቱ ብዙሕ ኢንፍራስትራክቸር ዝዓመሉ ብዛዕዲ በቲ ዝነበረ ኩነታት ማለት እዩ ለዚ ዝኸዓ ካብቲ ዝነበረ ብዝሐሸ ክነጽ ኮይኑ ብኡ መሰረት ተሊምካ ንመንግስቲ ባዕልካ ፑሽና ገበርካ ስራሕ እምበር ካብ መንግስቲ ምጽባይ ይኹን ባዕልካ ስራሕ እናፈጠርካ ትኾን ዘለውን ንመንግስቲ ያ ከም መመኻር ትመጥርና መኸና ሕዚ ብርክት ዝበሉ ስራሕቲ በቲ ዘውፀናዮ ብ2017 ዘቐመጥናዮ በጀት ዓመት መሰረት ኢና ስራሕ ንርከብ ስለዚ ኣብ ብጣዕሚ ኣብ ቢዚ ዲና እንታይና ሁሉ ብትግርኛ ኣብ ውዕውዕ ናይ ስራሕ ሃዋህው ንርከብ ማለት እዩ ብሰዓት ብጠመተ መንግስቲ ተሓንፂጾም ክንጠፈሎም ኣብ ዝድለዩ ፕሮጀክትታት ካብ ዝህልወና ግደ ምምኻር ብዝዘለለ ማሕበረሰባዊ ጠለባት ኣሚትና ፕሮጀክትታት ቀሪጽና ንተተግባርነቶም ከም ትካል ንጽዕር ብምባል ዝገልጹ ዶክተር ኢንጂነር ማሕር ገብረ ዮሐንስ ምስ መንግስታዊ ኣካላት ተሰማሚዕኻ ንምኻድ ዘኽእሉ ኣወንታዊ ጸቕጥታት ንምሕዳር ከም ትካል ከም ዝጸዓር የብርሁ ኣበይ እንታይ ክሰርሕ ከም ዘሎ ነዚኣቶም ነጸርና ኢና ንመንግስቲ ስራሕ ባዕልና ፕሮፖዛል ቀሪጽና ኣብዚ ብዚ ዝሰርሕ ኣሎ ብዝብል بمسر ترأيو تجمجمو سدما واتسنتون overall كلهم تجمجمو سرح زوتولو خناتات زلو حزياو حافشو عداقة علمن خبابيو خناتات سعبو حسرات شرفو وتعاون أب بجت صلوا كم زحدر الزبره دكتور إنجنير ماهر ገብረ ዮሐንስ تلوم سرحت ستات أب متجبر عنك أف كم زخون يزخا خرومو سأجمع حبرسب بزنس رأ أقباب كابت ألم ما يزعق أبو سرحت ستات يسرحوا مهلاو يزاروا بروجكتات بجزء أم مسرح دي وبتي بلان مسألة أم خدي عبيت عقبات هلا ماته سلزي أبزون نحن نتاي تجده كمي جرنا prioritize نقبر أبي نتاي تسرح يحيش زبل مغنياته حد demanding society له كبزح السبب ماتي بتستفاد الخطات أبزحش الدرجة زنبرة حرسب نبكال درجة وريد له ماتي سلزي نزم أخل غيركا نمسرح باستخدام متن كل عينة ايفنس اول ايفنس نرانا إنا نتسرح بزحشة سرحت بالسيفل مهندسين نازل لو بالكم عنتو بوانا نت ما يكون سنترنا افتن بولو سيكتراتون ناي مهندسنا سيكترات ماتي ابعتون افتن ترغا بجت تن بجت كما يجرنا اوبتمايز جرنا نطمنوا على زبل إنا مخرنا نسرحنا نكملتي ጸገም مقرب ጽሩይ ዝስተ ማይ ከተማ መቐለ ንምፍታሕ ኣብ ዝተሃንጸ ግድብ ገረብ ሰገን ዝዓለበ ጸገም ንምፍታሕ እቲ ኢንተርፕራይዝ ስራሕትታት እንዳሳለጠ ምጽንሑን ንዘላቂ ፍትሐውን ከም ዝስራሕ እቲ ኢንተርፕራይዝ ይገልጽ
معد زينا يقصل زخوركم تملكتي حزن ما نبى زينا عداقة يخسجر نتا زور فريات زقدبو كلتميتن 83 زي حقاو كيلاتات أب ملا حجر كم زلوا منستر نقدن زباو متسارن دكتور كاساون غوفي قاليتهم تو منستر أب سرعة أخيبا بايتو كالتزبي قريبهم أبزهابو مبرهي قداي كارس انتاكسن تأمت الزرليو قداي يلوم كلا يلعال تبهيلو بمنجستي انت توسنون بستفرالي مغنياتات كلتميتن 83 زي حقاو كيلاتات أب كلن كللات كم زلوا يوم تزاريبهم توم كيلاتات نتا زور فريات زقدبو أب منقصاص إيكونومي سعنتو زفوترو كم زخون ونقاليتهم سلاز قونا توم كيلاتات نكل علو تي بايتو ناي بعلو قدا نكتصاوت حاتيتهم كوربوريشن لمعات باركتات اندستري زم محدرن عصرت باركتات اندستري ناب فلوي زوبا ايكونومي كم زعبا اتي كوربوريشن افليتوم بورد انفستمنت اثيوبيا تي كوربوريشن بزم محدرن عصرت سلسته باركتات اندسترين نصا نغدي زوبا دريدا وان جيبو گمگام اكايدلوم بزي دما باركتات اندستري قلينطو اداما باهردار بولي لمي دبره برهان حواسا جما كومبلچا مقالن سمران ناب فلوي زوبا ايكونومي نخعبيا كمستوسنم كابتي كوربوريشن زرخبنا حبريتا يردم تن باركتات ناب فلوي زوبا ايكونومي معباين زفر ولقه اب ايكونومي نقدي اغلغلوت لمعاتاوي انفستمنتن كالوت بعل بزوح ربحاتاتن كمزهلو تخبيرولهم أب مودعتا قند زيناتات زعلت كزخاخركم استوديو ABC ولايتا صدو صقاتات تفطروتي كلل نمفلات لعول عدل زفتر مخانو رئيس ممحدار كلل دوب إثيوبيا طلعون كبدا قليصهم معلت بهر سباتن هزتاتن إثيوبيا صقاتات صبقات صقاتات زتناخرلون هنصت هاجر منغستي سرت زنبرلون مخانو تحبيرون انتربرايز سرحت ماي ديزاينن قوصرن كلل تግራይ تلمي بجت عامت 2017 بزول عقمين معوات سراح كم زلو قليصوم باركس تملكتي نسعى زحزنان زيناتات بزازيبنا سلام كتالكم أدزينا نمسكن سلام